ኦሪት ዘፍጥረት ምዕራፍ 14። ኣብራም ንሎጥ ከም ዘድሓኖ። ቁጽሪ 1። ኮነ ድማ ብዘመን ኣማራፌል ንጉስ ሲንኣር፣ ኣርዮክ ንጉስ ኤልሳር፣ ካዳርላኣመር ንጉስ ዔላም፣ ቴድዓል ድማ ንጉስ ጓይም፣ ንሳቶም ምስ ቤራዕ ንጉስ ሲዶምን ምስ ቤርሻዕ ንጉስ ጎሞራን፣ ሽንኣብ ንጉስ ኣድማን፣ ሽምኤበር ንጉስ ጺቦኤምን ንጉስ ቢላዕን፣ ንሳ ኸኣ ዞዓር፣ ውግእ ኣልዓሉ። እዚኣቶም ኩሎም ሓቢሮም ናብ ለሲዶም፣ ንሱ ኸኣ ባሕሪ ጨው ተኣከቡ። ንኺዳርላኣመር 12 ዓመት ተገዚኦምሉ ነበሩ። ኣብ መበል 13 ዓመት ከኣ ዓለዉ። ኣብ መበል 14 ዓመት ድማ ክዳርላኣመርን እቶም ምስኡ ዝነበሩ ነገስታትን መጹ። ንራፋውያን ከኣ ኣብ ዓስጣሮት ቀርናይም፣ ንዙዛውያን ድማ ኣብ ሃም፣ ንኣማውያን ከኣ ኣብ ጎልጎል ቅርያታይም፣ ንሆራውያን ድማ ኣብ ስዒር፣ ኣብ ከረኖም ክሳዕ እታ ኣብ ጥቓ በረኻ ዘላ ኤልጳራን ወቕዕዎም። ተመሊሶም ድማ ናብ ዒን ምሽጳጥ፣ ንሳውን ቃዴስ መጹ። ንኹላ ምድሪ ኣማሌቃውያን ከኣ፣ ነቶም ኣብ ሑጻ ጾን ታማር ዝነበሩ ኣሞራውያን ድማ ወቕዕዎም። ሽዑ ንጉስ ሶዶምን ንጉስ ጎሞራን ንጉስ ኣድማይን ንጉስ ጸባይምን ንጉስ ቤላዕን፣ ንሳ ዞዓር፣ ወጺኦም ምስቲኣቶም ምስ ከደርላኣመር ንጉስ ዒላምን ቴድዓል ንጉስ ጋይምን ኣማራፌል ንጉስ ሲንኣርን ኣርዮክ ንጉስ ኤላሳርን ኣርባዕተ ነገስታት ምስቶም ሓሙሽተ ክዋግኡ ኣብ ለስ ሲዲም ተሰለፉ። እቲ ለስ ሲዲም ድማ ጎዳጉዲ ቅጥራን መሊኡ ነበረ። ነገስታት ሶዶምን ጎሞራን ከኣ ሃዲሞም ኣብኡ ወደቑ። እቶም ዝተረፉ ድማ ናብ ከረን ሃደሙ። እቲኣቶም ከኣ ናይ ሶዶምን ጎሞራን ኩሉ ገንዘብን ኩሉ ዝብላዕን ወሰዱ እሞ ከዱ። ቁጽሪ 12። ሎጥ ወዲ ሓው ንኣብራም ድማ፣ ንሱ ኣብ ሶዶም ይነብር ነበረ እሞ፣ ምስ ናይ ገንዘቡ ሒዞምዎ ከዱ። ሓደ ዘምለጠ ኸኣ ናብ ኣብራም እቲ እብራዊ መጺኡ እዚ ነገሮ። ንሱ ድማ ኣብ ድዋታት መምሬ እቲ ኣሞራዊ ሓው ኤሽኮልን ሓው ዔነርን ይቕመጥ ነበረ። ንሳቶም ከኣ ምስ ኣብራም ኪዳን ተኣታትዮም ነበሩ። ኣብራም ድማ ሓዉ ከም እተማረኸ ምስ ሰምዐ፣ 318 ኣብ ቤቱ እተወልዱ ፍቱናት ሰብ ኣዕጢቑ ክሳዕ ዳን ደድሕሪኦም ሰዓበ። ንሱን ግዝኣቱን ተመቒሎም ከኣ ብለይቲ ወቕዕዎም። ክሳዕ ሆባ ጸጋም ደማስቆ ድማ ሰገግዎም። ኩሉ ገንዘብ ከኣ ኣምለሰ፣ ንሎጥ ሓዉን ገንዘቡን፣ ከምኡ ኸኣ ነተን ኣንስትን ነቲ ህዝብን ኣምለሰ። መልከ ጸደቅ ንኣብርሃም ከም ዝባረኾ። ቁጽሪ 17። ንኸደርላኣመርን ነቶም ምስኡ ዝነበሩ ነገስታትን ስዒሩ ክምለስ ከሎ፣ ንጉስ ሶዶም ክቕበሎ ናብ ለስ ሻዌ፣ ንሱ ኸኣ ለስ ንጉስ ወጸ። መልከ ጸደቅ ንጉስ ሳሌም ድማ፣ ንሱ ካህን ልዑል ኣምላኽ፣ እንጌራን ወይንን ኣምጸ። ንሱ ድማ፣ ኣብራም በቲ ልዑል ኣምላኽ ጐይታ ሰማይን ምድርን ብሩኽ ይኹን፣ እቲ ንጸላእትኻ ኣብ ኢድካ ኣሕሊፉ ዝሃበካ ልዑል ኣምላኽ ከኣ ብሩኽ ይኹን ኢሉ ባረኾ። ኣብራም ድማ ካብ ኩሉ ዕሽር ሃቦ። ንጉስ ሶዶም ከኣ ንኣብራም፣ እቶም ሰባት ሃበኒ፣ እቲ ገንዘብ ድማ ንኣኻ ውሰዶ በሎ። ኣብራም ግና ንንጉስ ሶዶም፣ ኢደይ ናብ እግዚኣብሔር ልዑል ኣምላኽ ጐይታ ሰማይን ምድርን ኣልዓልኩ። ንኣብራም ኣነ ኣሃብተምክምዎ ከይትብልሲ፣ በጀካቲ እቶም ኣጓብዝ ዝበልዕዎ ፈትሊ ኮነ፣ ስራኽ ሳእኒ ኮነ፣ ካብ ናትካ ዘበለ ገለ እኳ ኣይወስድን። ግደ እቶም ምሳይ ዝኸዱ ሰባት ድማ ኣኔርን ኤሽኮልን መምሬን፣ ንሳቶም ግዲኦም ይውሰዱ በሎ።